ዛንታ እቲ ንስድርኡ ምርዳእ ዝተማሃረ ሰብኣይ ሓደ እዋን ዳዊት ዝበሃል ሰብኣይ ነበረ። ዓብዪ ስድራ ቤት ነበሮ። ዓራም ወለዲ ኩሎም ናቶም መንገዶም ዝኸዱ ኣሕዋት ከምኡውን ፀዓትን ፍልጠትን ንምድላይ ዝመልኡ ቆልዑ ነበርዎ። ኮይኑ ግን ዳዊት መብዛሕትኡ ግዜ ኣብ መንጎኡን ኣብ መንጎ እቶም ዘፍቅሮም ሰባትን ርሕቐት ከም ዘሎ ይስምዖ ነበረ። ይሪኦም ይዛረቦም፣ ኩሉ ግዜ ግን ብሓቂ ይርድኦም ኣይነበረን። ዳዊት ብዙሕ ይሰርሕ፣ ኩሉ ግዜ ገንዘብ ኣብ ምእካብ፣ ገዝኡ ኣብ ምሕላው፣ ኩሉ ቁኑዕ ምዃኑ ኣብ ምርግጋፅ ተጸሚዱ ነበረ። ኣብ ሓደ ቦታ ግን ባዶነት ተሰምዖ። ስድርኡ እናሃለዉ ኩሉ ግዜ ብሓቂ ከም ዘይፈልጦም ተረድአ። ፍቕሪ ምህላው ጥራሕ ዘይኮነ ምርድዳእ፣ ምስማዕ፣ ግዜ ብሓንሳብ ምሕላፍን ምዃኑ ተረድአ። ሓደ መዓልቲ ዳዊት ለውጢ ክገብር ወሰነ። ሓደ ሰሙን ካብ ስራሕ ዕረፍቲ ወሲዱ ብንቕሓት ምስ ስድርኡ ግዜ ከሕልፍ ጀመረ። ብቐለልቲ ነገራት እዩ ጀሚሩ። ብሓባር ምብላዕ፣ ዛንታታት ምክፋል፣ ኣብ ንእሽቶ ፍጻሜታት ምስሓቕ፣ ከምኡውን ብዛዕባ ፍርሕን ሕልምን ምዝራብ። ዳዊት እውን ንወለዱ ክሰምዕ ጀመረ። ኣብኡ ንደቁ ዝሓሸ ህይወት ንክህልዎም ዝከፈሎ መስዋእቲ ኣካፈሎም። ኣዲኡ ብዛዕባ እቲ ወትሩ ንደቆም ትዕቅቦ ዝነበረት ስቕ ዝበለ ጭንቀት ተስፋታት ተዛረበት። ዳዊት ፍቕሮም ላዕለዋይ ደረጃ በፂሑ ከም ዘይፈልጥ ግን ከኣ ኩሉ ግዜ ኣዕሚቑ ዘይርኢ ምዃኑ ክርዳእ ጀመረ። ኣሕዋቱ ናይ ገዛእ ርእሶም ዛንታታት ኣካፈልዎ፣ ጌጋታት፣ ዓወታት፣ ምስጢራት ቅድሚ ሕጂ ኣካፊሎሞ ዘይፈልጡ ፍርሕታት። ዳዊት ነፍሲ ወከፍ ኣባል ስድራቤት ልክዕ ከምቲ ንሱ ዝነበሮ ናይ ገዛእ ርእሱ ዓለም ስምዒትን ተመኩሮታትን ከም ዘለዎም ተገንዘበ። ብምስማዕ ሕቶታትን ብምሕታት ብሓቂ ኣብቲ ቦታ ብምህላው ኣረኣይኦም ስምዒታቶምን ክርዳእ ተማሃረ። ምስ ደቁ ድማ ካልእ ርክባት እዩ ነይሩ። ሕልምታቶም፣ ንመጻኢ ዘለዎም ፍርሒ፣ ንኣሽቱ ዓወታት፣ ተስፋ ምቑራጾምን ኣካፈልዎ። ዳዊት መምርሕን ፍቕርን ኣብ ሕግታት ወይ መኣረምታ ጥራሕ ዘይኮነስ ልዕሊ ኩሉ ኣብ ህላወን ምርድዳእን ደገፍን ከም ዝርከብ ተማሃረ። ኣብተን ዝቐጸላ መዓልታት ዳዊት ንኣሽቱ ስርዓታት ከተግብር ጀመረ። ምሸት ምሸት ኩሉ ሰብ ገለ ነገር ዝካፈለሉ ህሞታት፣ ስቕታ፣ ሓሳባት፣ ዛንታታት ንምክፋል ብሓባር ምጓዓዝ። ዓበይቲ ዓወታት ጥራሕ ዘይኮነ ንኣሽቱ ዓወታት ምጽንባልን ክገብር ኣለኒ ኢሉ ሓሰበ። ዳዊት ኣብ ገዝኡ ዝነበረ ሃዋህው ክቕየር ኣስተብሂሉ። ቅድሚ ሕጂ ርሕቐት፣ ዘይምርድዳእ፣ ዘይተዛራቢ ቃላት ኣብ ዝነበረሉ ሕጂ ግን ውዑይ ምርድዳእ፣ ምትእስሳር፣ ሓቀኛ ስድራቤት፣ ምትእስሳር ደም ጥራሕ ዘይኮነ ቃላት ኣቓልቦ፣ ፍቕሪ፣ ትዕግስትን ሓድሕዳዊ ምክብባርን ኮይኑ ተሰምዖ። ሓደ መዓልቲ ወዱ ባባ ስለምንታይ ኣብዚ ዳሕረዋይ ግዜ ኣዚኻ ሃምሳና ነርካ? ዳዊት ፍሽኽ ኢሉ ከምዚ ይበለ፣ ምኽንያቱ ግዜ እቲ ዝዓበየ ክንህቦ እንኽእል ስንቂ ምዃኑ ተማሂረ እየ በለ። ገንዘብ ዘይኮነ ነገራት ዘይኮነ ብሓቂ ምስማዕ፣ ምርዳእ፣ ህላወን እዩ። እዚ እዩ ንስድራ ቤት ድልድል ዝገብራ ኢሉ ዳዊት ተዛረበ። ዳዊት ፍቕሪ ስድራ ቤት ንጡፍ ምርጫ ምዃኑ
ይርዳእ ነበረ። መዓልታዊ ግዜ ምውፃእ ምስማዕ ይቕረ ምባል ትዕግስቲ ምልማድ ከምኡውን ሓጎስ ምክፋል ግርጭትን ቁጥዐን መወዳእታ ዘይኮነስ ንሓድሕድና ብዝበለፀን ክንረዳዳእ ዝሕግዝ ዕድላት ምዃኑ ተማህረ። ዓመት ምስ ተወድአ ዳዊት ንድሕሪት ተመሊሱ ዓሚቕ ናይ ትዕግስትን ዕግበትን ስምዒት ተሰምዖ። ምስ ወለዱን ኣሕዋቱን ደቁን ዝነበሮ ርክብ ካብ ዝኾነ እዋን ንላዕሊ ድልዱል ነበረ። ሓቀኛ ሃብቲ ኣብ ንዋታዊ ነገራት ዘይኮነስ ኣብ ምትእስሳር ምርድዳእ ናይ ሓባር ህሞታት ከም ዝርከብ ተረድአ። ካብዚ ዛንታ እንታይ ንመሃር? ሓደ ኩሉ ሰብ ሓደ ሓደ ግዜ ምስድራ ቤት ብሓቂ ምትእስሳር ንክገብር ይሕግዘና። ክልተ ዓሙቕ መልእኽቲ ስድራ ቤታት ኣቓልቦን ምስትውዓልን ግዜን ይሓትት። ሰለስተ ግብራውን ተግባራውን ምስማዕ ምህላው ይቕረ ምባል ብሓባር ምህሞታት ምክፋል ኣብ ስድራ ቤታት ድልድል ዝምድናታትን ይሃንጽ። ኣርባዕተ ስምዒታውን ድርኺታውን ምዃን ሰማዕቲ ኣብ ናይ ገዛእ ርእሶም ስድራ ቤታት ግዜን ፍቕርን ከወፍሩ የነቓቕሕ። ንስድራ ቤታት ትምህር እያ ኢለ ዝሓሰብክዋ እያ ነይራ እምበኣር እንድሕሪ ፈቲኹማ ሼር ላይክ ኮሜንት ግበርሎ ኢኹም ንዓኹም ሓንቲ በልዓኩምኒ ንዓይ ከዓኒ መዕበይ ይኾነኒ ማለት እዩ። ሸሸናይ